ሰላም ንዓኹም ይኹን። ክብሪ ንእግዚኣብሔር ይኹን። እግዚኣብሔር ደጊሙ ኣብ መንጎኹም ክርከብ ስለ ዘብቅዓኒ ክብሪ ንኣምላኽ ይኹን። እግዚኣብሔር ሰናይ እዩ። ዕድመ ወሲኹ ንዓይ፣ ጥዕና ወሲኹ፣ ሞጎስ ወሲኹ፣ ኩሉ ወሲኹ ኣብዚ ኣብቂዕኒ ማለት እዩ። እግዚኣብሔር ስሙ ይባረኽ። ስሙ ውሳኽ ልማድ እዩ። ሃሌሉያ። እግዚኣብሔር ዝተመስገነ ይኹን። ቅድሚ ሕጂ ነጊረኩም ነይረ፣ ስብከት ይኹን ዋላ ትምህርቲ ከም ዘይክእል ነጊረኩም እየ። ዝክርዎ ኢኹም ምሽ ዶ? ዝክርዎ እንዲኹም? ያ፣ ስለዚ ሎሚ እውን ዕላል እዩ ዘለኒ። የሱስ ጎይታ እዩ። እዚ መዝሙር ብጣዕሚ ደስ ኢልኒ። ክብሪ ንኣምላኽ ይኹን። ከዘክረኒ ኸኣ ጸኒሑ ካበይ ከም ዘውጽኣኒ። ሓንሳ ሓንሳብሲ ከምዚ ምሻሎ፣ ብናተይ እቲ ክርስትና እንዳወሰኽካ ምኻድ፣ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ ስልጣን ናብ ስልጣን፣ ካብ ሞጎስ ናብ ሞጎስ ምውሳኽ ጥራይ እቲ ዲዛይኑ። እቲ ብክርስቶስ የሱስ ገይሩ ኩሉ ግዜ ናብ ዓወት ዝመርሓና ኣምላኽ እንታይ እዩ ዝብል? ስብሓት ኩሉ ግዜ ናብ ምንታይ እዩ ዝመርሕ እግዚኣብሔር? ናብ ምንታይ እዩ ዝመርሕ? ናብ ዓወት እዩ ዝመርሕ። ነገር ግን ሓንሳብ ሓንሳብ ባዕለይ ናብቲ ማዕበል ይርኢ፣ ባዕለይ ናብ ነገራተይ ይርኢ፣ ውሽጠይ ይደርቕ። ማለትሲ ከምቲ ቀደም ትጽልዮ ዝነበርኩ ኣይጽልይን፣ ከምቲ ቀደም ዝነበረኒ ሓይሊ። ሕጂ ከምዚ ክኸውን ከለኹ ማለት ውሽጥኻሲ ኣርገካ ኖ፣ ከምቲ ቀደም ዝነበረ ሓይሊ፣ ከምዚ ብንእስነትካ ከለኻ ከምኡ ብድድ ክብል እየ እንተበልካ ሓይሊ የለን። ደሊላ ኣብ ልዕላኻ ትጸንሕ። ክንቀሳቐስ እየ ተበልካ፣ በቃ፣ እስኻ ኸኣ ዘለካ እዩ ዝመስለካ። ሽዑ ውሽጢ ግን የለን እቲ ሓይሊ። ኪድ ተበልካዮ፣ ቀደም ከም ከልቢ ዝሃድም ዝነበረ ኣብ ጥቓኻ እንደገና ይነብሕ። እና ሽዑ እንታይ ይገብር? ከምዚ ክኸውን ከለኹ፣ ውሽጠይ ክደርቀኒ ከሎ፣ እቲ ቅድም ጽልዮ ዝነበርኩ ግዜ፣ በቃ፣ ካብ ዓራት ምትሳእ እውን፣ በቃ፣ እታ ዓራትስ ክንዲ ጎቦ ክትኮነኒ ከላ፣ ንታሕቲ ክወርድ፣ ከምኡ ክትኮነኒ ከላ፣ እንታይ ይገብር? ከምዚ መዝሙር ጸንሐ፣ ንድሕሪት ይምለስ። ካበይ ከም ዘውጽኣኒ ይዝክር ማለት እዩ። ዋላ ሽዑ ከዕልሎ ዘይሓሰብኩ ሰብ ከይደ የዕልሎ፣ ክሕደስ ስለ ዝደለኹ ማለት እዩ። ከይደ ናይ ምድሓነይ ይነግሮ፣ ከመይ ኢሉ ጎይታ ንዓይ፣ ከመይ ኢሉ ጎይታ ከም ዝጸውዓኒ የዕልሎ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። እቲ ሰብ እኮ ምንም፣ ዋላ ቅድም እኮ ነጊረ ይኸውን። ዋላ ሰለስተ ግዜ፣ ኣርባዕተ ግዜ ነጊረ ይኸውን። ንዑ ምንጋር ኣይኮነን እቲ ቀንዲ፣ ንባዕለይ ክሕደስ ስለ ዝደሊ። እግዚኣብሔር ካበይ ከም ዘውጽኣኒ ክዝክር ከለኹ ውሽጠይ ይሕደስ። ስለዚ ይነግሮ ነቲ ሰብ እንደገና ማለት እዩ። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። ሶ፣ ጎይታ ንዓይ ጸውዓኒ፣ መጀመርያ ናሽናል ሰርቪስ ኣብ ዝተጀመረሉ፣ ሃገራዊ ኣገልግሎት ኣብ ዝተጀመረሉ ብኤርትራ ማለት እዩ። ካብቲ ኣሃዱና ሓደ ክሕግዙ ድዮም ወይ ከጓዕዙ ድዮም እግሪ ጉዕዞ ይኸዱ ነይሮም። ሕጂ ሓደ ካባና ናብኡ ኸይዱ፣ ናብ ቀዳማይ ዙርያ ማለት እዩ። ኣነ ኣብቲ ጥቓ ግርማይካ እየ ነይረ። ፎርቶ ሳዋ ኣብቲ ጥቕኡ ኢና ነይርና ማለት እዩ። ስለዚ ንሓገዝ ይኸዱ ነይሮም። ሕጂ ሓደ ካባና ተመሊሱ ናብቲ ሳዋ በጺሑ ተመሊሱ ማለት እዩ። ሕጂ ምስ ኣዕሩኽትና ኣጋጣሚ ካርታ ንጻወት ነይርና። ኣርባዕተ እዮም ነይሮም እቶም ኣዕሩኽትና። ካርታ እንዳተጻወትና፣ ሕጂ ካብቶም ኣዕሩኽተይ ሓደ ሓቲትዎ፣ ነቲ በጺሑ ዝተመልሰ። እተን ኣዋልድ ከመይ እየን ኢልዎ። ዓርኪ ክትገብረን ማለትሲ ተረርቲ ድየን ዋላ ከመይ እየን ኢልዎ ማለት እዩ። ሕጂ እንታይ ኢልዎ ኸኣ እቲ በጺሑ ዝተመልሰ፣ እተን ካልኦት እኳ ደሓን እየን ኢልዎ። መንፈሳውያን ዝበሃላ ኣለዋ፣ ክጽብቓ ጉድ እየን፣ ግን ኣይትረኽበንን ኢኻ ኢሉ። እዛ ልብና ስቕል ኣቢሉ፣ ግን ኣይትረኽበንን ኢና ኢሉ ድምድም ኣቢልዋ ማለት እዩ። እንታይ ግን ኢሉ፣ ክትረኽበን እንተኾንካ ግን ኢሉ፣ ክትረኽበን እንተኾንካ ክጽብቓ ጉድ እየን፣ ኣይትረኽበንን ኢኻ። ግን ክትረኽበን እንተኾንካ ከምአን ክትመስል ኣለካ። መጽሓፍ ቅዱስ ክትሕዝ ኣለካ። ሽዑ ቀስ እንዳበልካ፣ ቀስ እንዳበልካ፣ ማለትሲ ቀስ ቀስ ብቐስ ምናልባት ሽዑ ይብል ማለት እዩ። ካብቶም ኣብኡ ዘለዉ ብጣዕሚ እዮም ከዓ ሙልኩዓት። እቶም ካርታ ንፃወት ዘለና ማለት እዩ። ተዛረብቲ እዮም ከዓ። ብፍላይ እቲ ሓደ ብጣዕሚ እዩ ተዛራቢ። ብጣዕሚ፣ ብጣዕሚ ተዛራቢ እዩ። ሕጂ እንታይ ይብል ንሱ? "እዚኣ ኣነ ክገብራ" ኢሉ። ካብዘን ጽቡቓት ዘይርከባ ዝበሃላ ኣነ በቃ ክገብራ ይብል ማለት እዩ። እቲ ሓደ ኸ ኣነ ቅድመካ ይብል። እቲ ሓደ ኸ ኣነ ቅድመካ ይብል። ብጣዕሚ መልክዐኛታት እዮም፣ ተዛረብቲ እዮም። ኣነ ጥራይ ከምዛ ትርእዩኒ ማለት እዩ። ሶ፣ እንድሕሪ ኣነ ክወዳደር ኣይክእልን እየ ምስኦም፣ ግን ኣነ እንተጌረያ ግን ዳብል ብልጫ እያ ማለት እዩ። ሽዑ፣ እተን ቀዳማይ ዙርያ ኣይመጻን፣ ናብ ማእቶት ዓሊ ግድር ገለ ከይደን ማለት እዩ። ኣይመጻን ናብቲ ሰራዊት። ሽዑ፣ ሓንቲ፣ ካልኣይ ዙርያ ምስ መጻ፣ ሓንቲ ትመጽእ ማለት እዩ፣ ኣማኒት። ሕጂ እቲ ዓርከይ ዝብለኩም፣ ከይዱ ምእንታን ከምኣ ክገብር መጽሓፍ ቅዱስ ሒዙ መጺኡ። ዕረፍቲ ምስ ከደ ነዛ ነገር እዚኣ ክገብራ መጽሓፍ ቅዱስ ሒዙ መጺኡ። መጽሓፍ ቅዱስ ሒዙ ምስ መጸ ኣነ ኸኣ ነታ መጽሓፍ ቅዱስ ወሲደ እያ። ሽዑ እታ ሓፍቲ ምስ እታ ክርስትያን ምጽእ ምስ በላ መጀመርያ፣ እታ መጀመርያ መዓልቲ ቀዳመይቲ መዓልቲ ከይቅድሙን እንዴ፣ እታ መጽሓፍ ሒዘ ኸይደ፣ ኣብ ቅድሚኣ ማለት እዩ። ንግሆ ሻሂ እንዳሰተያ ከለዋ ኣብ ቅድሚኣ ከምዚኣ ኢለ ክሪኣኒ ማለት እዩ። ግንጽል ተበልኳ እዛ መጽሓፍ ቅዱስ ከ ኣበይ ኣንቢበሲ ግንጽል ኣቢለ። ንመጀመርያ ግዜ እየ መጽሓፍ ቅዱስ ገንጺለ። ክትርእየኒ ኢለ። እዚኣ ኢለ ግንጽል ምስ ኣበልኳ፣ ማቴዎስ ምዕራፍ 9 ቁጽሪ 11፣ ብፍላይ 12፣ የሱስ ግና ሰሚዑ ንሓኪምሲ ሕሙማት እምበር ጥዑያት ኣይደልይዎን። ብጣዕሚ ገሪማትኒ እዛ ቃል። ሓኪም ስለ ዝነበርኩ ኣብቲ ሰራዊት ማለት እዩ፣ ስራሕ ሰብ ክጸልእ ከሎ እንታይ እዩ ዝብል? ሓሚመ እዩ ዝብል ምሽ ዶ? ሕጂ ናይ ሰለስተ መዓልቲ፣ ኣርባዕተ መዓልቲ ዕረፍቲ ትብሎ። እቲ መራሕ ሓይሊ ኸኣ በቃ ቀውጢ እዩ። ከማን፣ ሽሙ ደሓር ሓጋይ ኣውፂኦምሉ ካብቶም ሓደ ዓርኪ። በቃ ከምዚኣ፣ ከምዞም መራሕቲ ቡን ገለ ክሰቲ ገለ ይውዕልን እዩ። እምኒ ትሰብር ተሊኻ ኣብኣ ምሳኻ ኣሎ። ዝገበርካያ ኣብኣ ምሳኻ ኣሎ። ክተግህ ጉድ እዩ። ኣበር ኣይትረኽበሉን ኢኻ ንዑ ኸዓ። ሕጂ እቲ ሰብ ከኣ እንታይ ይገብር? ዕረፍቲ ዶ ትህቦ? ሰለስተ መዓልቲ፣ ኣርባዕተ መዓልቲ ኢልካ ካብቲ ስራሕ ገለ የቋርጽ እኮ። ደሓር ገለ ሳዕሳዒት ክኸውን ከሎ ይርስዖ እቲ ሕማሙ። ጥዑይ ተኾይኑ ኸኣ ይርስዖ እዩ። ክስዕስዕ ምስ ጀመረ ሽዑ፣ "ንምንታይ እዚ ዕረፍቲ ሂብካዮ?" ወይ ድማ ኩዕሶ ክጻወት ከሎ ይርስዖ። ንምንታይ ነዚ ዕረፍቲ? እዚኣ ሕጂ፣ እዚኣ ደኣ ጽብቕቲ እንድያ ንዑ ኢለ ማለት እዩ። እዚኣ እኮ ጽብቕቲ እያ። ምኽንያቱ ንዓይ ሕሙም እዩ ዘድልየኒ እምበር ጥዑይ እኮ የድልየንን እዩ። ሕሙም ስለ ዝኣመንኩሉ ሂበዮ ክብሎ ማለት እዩ። ነዚኣ ኢለ፣ ዋው፣ እዚኣ እባ ጽብቕቲ ኢለ ሒዘያ ነታ ቃል ማለት እዩ። ሽዑ እዚኣ ግን ነታ ጓል ክትርእየኒ ማለት እዩ። ጸቢቓ ክትርእየኒ። ሽዑ ካልእ መዓልቲ "መጽሓፍ ቅዱስ ደኣ ተንብብ ዲኻ?" ኢላትኒ። ኣነ ኸኣ "እወ" ኢለ። ክብሪ ንእግዚኣብሔር ይኹን። ከይደንጎየት ግን ተቐይራ፣ ከይተዓወትኩ። ከይተዓወትኩ ተቐይራ እሳ፣ በቃ ምንም ኣይሰለጠንን። እና፣ ዝዓለበት ርግቢት ነፊራ ድዮም ዝብልዋ? ምንም ኣይሰለጠንን። ድሕሩ እዚ መጽሓፍ ቅዱስ እዚ የንብቦ ማለት እዩ፣ ቀጻሊ። ብሰንካ የንብቦ፣ እንዳንበብኩ እንዳቐጸልኩ ክኸይድ ከለኹ ብዙሕ ኣይርድኣንን እዩ። እዚ በዓል መሃለይ መሃለይ ምስ በጻሕኩ ኩን፣ ዋው! ገሪምኒ ማለት እዩ። ቅድም ካብ ናይ ካልእ ደብዳቤ ኢኻ ናይ ፍቕሪ ገለ ክትጽሕፍ፣ ካብ ናይ ካልእ ደብዳቤ ኢኻ ትቐድሕ። ኣብዚ ደኣ ልቢ ወለድ እኮ ከምዚ ዘየለ ኢለ ማለት እዩ። ወይለይ፣ ከምዚ ደኣ ዘየለ እዚ ናይ ፍቕሪ፣ ንጓል ኣንስተይቲ ካብ ጨጉሪ ርእሳ ስጋብ መንበስቲ በስቲ እግራ ይገልጻ ማለት እዩ። ሽዑ እንታይ እየ ዝገብር ኣነ? ነዚኣ ጽሕፍ ኣቢለ ሽም ጥራይ ብላዕሊ ዝገብረላ። ሽም ጥራይ እየ ዝገብረላ። ነቲ ሓንቲ በዚ ህባ፣ ነቲኣ ኸዓ ሽም ጥራይ ገብራ፣ በዚኣ ህባ ማለት እዩ። ምኽንያቱ ከምዚ ዝገልጽ የለን። ከምዚ ገይሩ ንጓል ኣንስተይቲ ዝገልጽ የለን። ከምኡ ገብር የንብቦ። ድሓር ከዓ ምስቶም ኣዕሩኽተይ ክንዕልል ከለና ከዓ፣ ፍቕሪ ዕውር እዩ ክብሉ ከለዉ፣ ኖ፣ ፍቕሪ ዕውር ኣይኮነን። ፍቕሪ ለጋስ፣ ዓቃል፣ ለዋህ፣ ሕያው እዩ። ካበይ ኣምጺኻዮ ይብሉኒ። ኣነ ከዓ ኣይነግሮምን እየ። ኣይነግሮምን እየ። ሰዓት ዳ የለን። ኦኬ፣ ኣሎ። ሰዓት እንዳረኣኹ ኸይድ። ኣይነግሮምን እየ። ካበይ ከም ዘምጻኹ፣ ወይለይ ዝባ ጽቡቕ ተዘራቢ ኸዓ ገብረካ ኢለ የንብቦ እዚ መጽሓፍ ማለት እዩ። የንብቦ፣ ከምዚ ዝብለኩም እዚኣ፣ ሸረኽ እያ። መጻወድያ እያ፣ ክሕዘላ እየ ደልየ፣ ሒዘያ ዘለኹ። እንዳንበብኳ፣ እንዳንበብኳ ክኸይድ ከለኹ ኣይርድኣንን እዩ። ማለትሲ፣ እቲ ቀንዲ ናይ መጽሓፍ ቅዱስ ኣይርድኣንን እዩ። እቶም ኣዕሩኽተይ ከዓ ይፈልጡ እዮም፣ ኩሉ ሰብ። ስለዚ መጽሓፍ ቅዱስ ከንብብ ከለኹ፣ መጽሓፍ ቅዱስ ከንብብ ከለኹ ኣብ ኩሉ፣ ኣብ ግልጺ ኮይነ እየ ዘንብብ ማለት እዩ። እንዳንበብኮ፣ እንዳንበብኮ፣ ሽዑ ሓደ ግዜ፣ ኮፍ ኢለ ከለኹ 10:30 እዩ ዝኸውን፣ ናይ ምሸት ማለት እዩ። ሓንቲ ሰብ መድሃኒት ወሃብ ነይራትኒ፣ ኮፍ ኢለ ኣለኹ። ሽዑ ኣብዚ፣ ዙርያይ እንታይ ይኸውን? ደበና ይመጽእ መጀመርያ። ደበና ምስ መጸ፣ ከምዚ ራእይ ሰብ ክንጠቕ ይርኢ ማለት እዩ። ሰብ ክንጠቕ ምስ ረኣኹ፣ በይነይ ባ ተሪፈ ይብል ማለት እዩ። ኣብቲ ራእይ። ሕጂ እንታይ ይሰምዕ በዚ፣ የማነይ፣ "ንስኻ ኸ ክትከይድ ትደሊ ዲኻ?" ይብለኒ ማለት እዩ። "እው ኸይድ እደሊ" ይብሎ። ኣነ ኸዓ ክንጠቕ ከምዚ ሒዝኒ ሓቒፉኒ፣ ኣይርእዮን እየ፣ ግን ሓቒፉኒ ክንከይድ ንጅምር ማለት እዩ። ህዋ እንዳ ኸድና ከለና እንታይ ይብለኒ? "ብጎይታ ብየሱስ ክርስቶስ እመን፣ ብጎይታ ብየሱስ ክርስቶስ እመን" ይብለኒ ማለት እዩ። እንዳ ኸድና ሽዑ ኣብ መንጎ ንዕርፍ ማለት እዩ። ኣብ መንጎ ምስ ኣዕረፍና፣ መን ይመጽእ? ከምዚ፣ ናይ ጉስነት ክዳን ዝለበሰ፣ መልክዕን ውቃበን ዘይብሉ ማለትሲ፣ ከምዚ ኣረጊት ክዳን ዝተጓሳቐለ መጺኡ ቅጫ ሂበኒ፣ ቅጫ ስገም። ቅጫ ስገም ሂበኒ፣ ነታ ቅጫ ስገም ምንጥል ኣቢለ በልዓ ማለት እዩ። ከይዱ እሱ፣ ካልእ ኸዓ ጽብቕቲ ጓል ትመጽእ፣ ጸባ ሒዛ። ጸባ ሒዛ ትመጽእ። ሕጂ ዋው ኢለ ነቲ ጸባ ዘይኮነስ ነቲ መልክዓ ይርኢ ማለት እዩ። ዋው፣ ክትጽብቕ። ገለ ኢለ ይምነይ ኣለኹ። ሕጂ ነቲ ጸባ ቅድሚ ምሃባ፣ ብጣዕሚ እየ ዘመስግነኪ። ገለ ኢለ ምስጋና እንዳሃብኳ ከለኹ ንዓይ ዘይኮነስ ነቲ ቅጫ ዝሃበካ መስግኖ ትብለኒ ማለት እዩ። ከምኡ ኢላትኒ ሽዑ፣ ቀጺልና ኸዓ እንደገና ማለት እዩ። እንታይ ይብለኒ? "ብጎይታ ብየሱስ ክርስቶስ እመን።" ደሓር ኣበይ ንመጽእ? ምስ ከድና ማለት እዩ፣ ከምዚ፣ ብሓደ ግዜ ኢኻ ትኸዶ፣ ኣብ ገምገም፣ ከተማ ንበጽሕ ማለት እዩ። እታ ከተማ ከምዚ ሮክ እያ፣ ከውሒ እያ፣ ግን እቲ ከውሒ በብዓይነቱ ሕብሪ እዩ። ክጽብቕ ክነግረኩም ኣይክእልን፣ እቲ ከውሒ ማለት እዩ። ሕጂ፣ ኣብቲ ገምገም፣ ኣብቲ ኣፍ ደገ፣ ጌት ኣሎ ማለት እዩ፣ ማዕጾ ኣሎ። ሕጂ ኩሉ ሰብ ተተሰሪዑ፣ እቲ ዝመጽእ ኩሉ ተተሰሪዑ፣ ኣበይ እዩ ዝመጽእ? ኣብኣ፣ ኣብቲ ኣፍ ደገ እዩ ዝመጽእ። ገሊኡ ንየማን ይኸይድ፣ ጻዕዳ ለቢሱ፣ ስየ ሒዙ፣ እንዳዘመረ፣ እንዳመስገነ ንየማን ይኸይድ ማለት እዩ። እቲ ሓደ ኸዓ ንጸጋም ይኸይድ። እቲ ንጸጋም ዝኸይድ፣ ሰብ ከዓ እንዳተሰቀቐ፣ እንዳተሸቑረረ፣ ከምዚ ታነል እዩ ኸዓ፣ እቲ ታነል ከዓ ጸልማት እዩ። ኣብኡ ድማ ከምዚ መጽሓሪ ሓዊ፣ ናይ ቀደም መጽሓሪ ሓዊ ኣሎ፣ ከምዚ መሰኤ ነገር መጽሓሪ ሓዊ፣ ንዑ ሒዞም ከዓ ብውሽጢ ከምዚ ናይ ሕማቕ ክዳን ዝተኸድኑ ይጸባበዩ ኣለዉ ማለት እዩ። እቲ ሰብ ምስ መጸ ቀጥታ ሒዞም ብኡ ማለት እዩ ንውሽጢኦም ዝድርብይዎ ማለት እዩ። ሕጂ እቲ ኣውያት፣ እቲ ስቅቕታ ይሰምዖ ኣለኹ። ሕጂ እንታይ ይምህለል ኣለኹ? በቃ ናብዞም ጸጋም ዝኸዱ ዘለዉ ጥራይ ከይከይድ። ነብሰይ ትምንላ ናብዞም ንየማን ገጾም ዝኸዱ ዘለዉ። እንታይ ይብለኒ? ብጎይታ ብየሱስ ክርስቶስ እመን። በቲ ዝሞተን ዝተንስአን ብጎይታ ብየሱስ ክርስቶስ እመን ይብለኒ ማለት እዩ። ድምፂ እየ ዝሰምዕ ዘለኹ። ሕጂ ብታ ጌት እንታይ ኣለዉ ከዓ? ወድን ጓልን ኣለዉ። እዞም ክልቲኦም ኣብታ ምስ በጻሕኩ ይሓባብሉኒ። እታ ጓል ተሓባብለኒ፣ እቲ ወዲ ይሓባብሉኒ ማለት እዩ። ናበይ ከይከይድ እዩ? ናብዚ የማናይ ከይከይድ ማለት እዩ። ሕጂ እታ ጓል ዓለም፣ እቲ ወዲ ከዓ ገንዘብ። ዓለምን ገንዘብን ክሳብ ሕጂ ዝሓባብሉኒ ዘለዉ ከዓ ክልቲኦም። እግዚኣብሔር ይገስጾም። ናበይ እንታይ ዕላምኦም? በቃ ክሕሱ ከም ዘለኒ፣ ከታልል ከም ዘለኒ። ክልቲኦም ከዓ ውሽጠይ ከዓ ዓለምን ገንዘብን። እቲ ንዓለም ዘፍቅር እንዲ ዝብል ቃሉ ምሽ ዶ? ዓለምን ገንዘብን፣ ዓለምን ገንዘብን ይሓባብሉኒ በቃ። እንታይ ይብለኒ ንሱ? እሱ ብጎይታ ብየሱስ ክርስቶስ እንተኣሚንካ ናብዞም ጻዕዳ ለቢሶም ብሓጎስ ዝኸዱ ዘለዉ ናብኦም ክትከይድ ኸይድኒ ገዲፍኒ ኸይድ ማለት እዩ። ሽዑ ልክዕ ኣሕፂረ ዝነግረኩም ዘለኹ ፍርቂ ሰዓት ገይረ ኣብቲ ራእይ ማለት እዩ። ኮፍ ኢለ ኣለኹ፣ ኣይደቀስኩን፣ ምስ ኣእምሮየ ኣይተጸለልኩን። ሶ ምኽንያቱ መድሃኒት ክህብ ኮፍ ኢለ እየ ዘለኹ። እንታይ እዩ እዚ ነገር ኢለ፣ ምሻሎ እቲ ዝረኣኽዎ ኣውፅአ ክድርብዮ ደልየ። ከምዞም ሓሳባውያን ዝበሃሉ፣ ከምዞም ንሃይማኖት ገለ ዝኾኑ ሰባት ከምኦም ዶ ይኸውን ገለ ኢለ ብጣዕሚ ክስታይ ኮይነ ማለት እዩ። ክድርብዮ ኢለ ክርስዖ እንተበልኩ በየን ክርስዖ? እግዚኣብሔር ተወሊዕዎ እኮ ዘጥፎ የለን። ምስ ኣዕሩኽተይ ንጽባሓይቱ ምእንታን ክጠፍኣለይ ኢለ፣ እቲ ሓሳብ ክጠፍኣለይ ኢለ፣ እዚ 96 ወርሒ 6 ከባቢ ዝኸውን እዩ ማለት እዩ። ክጠፍኣለይ ኢለ ዘይገብሮ ነገር የብለይን። ንሶም ናብ ዝኾነ ቦታ ከይድና ድላዮም ገይሮም ናጻ እዮም። ኣነ ግን ከመይ ኢሉ እቲ ሓሳብ ክኸደለይ? ኣታ እዛ መጽሓፍ ባዕለይ ሒዘ እኮ ነገር ኣምፅአ ኢለ። ወያ ሸረኽ ንዓይ ክትሕዘኒ ጀሚራ፣ ወያ መፈንጠራ ንዓይ ክትሕዘኒ ጀሚራ ማለት እዩ። ክሰጎ ተበልኩ። ምኽንያቱ ኣነ ኸዓ ኣብ ውትድርና ዘለኹ ሰብ እየ። ኣዋጅ ከዓ ተነጊርና እዩ። ኣዋጅ ተነጊርና እዩ። ቅድሚ ቀዳማይ ዙርያ ምምፅኦም ሃይማኖት ዝበሃል ኣብ ሰራዊት ኣይፍቀድን እዩ ተባሂሉ ተነጊርና እዩ። ከመይ ኢለ ውትድርና ኮይነ ሃይማኖት ክስዕብ? ከጥፍኦ እንተበልኩ በየን ክጠፍእ? ሽዑ እንታይ ኢለ? እግዚኣብሔር እንድሕር ደኣ ማለት ኣንቢበ እዚ መጽሓፍ፣ እቲ ሕግታቱ ጽቡቕ እዩ። ኣይተስረቕ፣ ኣይተሓሱ፣ ኩሉ ጽቡቕ እዩ። ግን ብግዜ ንእስነትካ ግን ከመይ ጌርካ ስጋኻ ክትገዝእ ትኽእል? ብግዜ ንእስነትካ ከመይ ጌርካ? ምኻ ወታደራት ኢና ንሕና። ኣብ ዓመት ሓደ ግዜ ኢኻ ትኸይድ፣ ዋላ ሓዳር ሃልይካ። ዓመት ሙሉእ ከመይ ጌርካ ርእስኻ ትገዝእ? ኣነ ኸዓ ሓኪም ስለ ዝኾንኩ ፈልጥ እየ ማለት እዩ። ሰብ እንታይ ይገብር? ስለ ዝቃላዕ ብሕማም ምኽንያት ማለት እዩ። እ? ከመይ ጌርካሲ እዚስ መን ይኽእሎ? እሞ ኢለ እግዚኣብሔር እንድሕሪ ደኣ ንስኻ ትዛረበኒ ሃሊኻ፣ እንድሕሪ ደኣ ንስኻ እዚ ዝረኣኽዎ ካባኻ እንተኾይኑ ኣኽእለኒ ኢለ ማለት እዩ። ሓደ መዓልቲ ኸዓ ኣሕፂረ እየ ዝነግረኩም ዘለኹ። ሓደ መዓልቲ ልክዕ ከምዚ ቴሌቪዥን ምሻሎ ከምዚ ኢሉ ዝሓልፍ ምስልታት ካብ ዝዝከረኒ ኩሉ ዝገበርኩ ሓጢኣት ኩሉ ከምዚ ካብ ቅድሚ ሓሊፉ ለይቲ እዩ ነይሩ። ሽዑ ኸዓ ብራእይ ብስሙ ሓጢኣትካ ተሓዲግልካ እዩ። ብስሙ ሓጢኣትካ ተሓዲግልካ እዩ። ሽዑ ተንበርኪኸ እግዚኣብሔር ሓግዘኒ እምበር ኣኽእለኒ እምበር ክስዕበካ ኢለ እዩ። ተንበርኪኸ እግዚኣብሔር ኣኽእለኒ እምበር፣ እዛ መፅሓፍ እኮ ሒዛትኒ እኮ። ሃሌሉያ፣ ሃሌሉያ። ከይደለኽዎ ደሊኒ፣ ከይጸዋዕኽዎ ጸዊዕኒ፣ ከይለመንክዎ ቀሪብኒ። ከመይ ዝበለ ሕያዋይ ኣምላኽ እዩ። ደሓር ንጽባሓይታ እኮ እየ። ከምዛ ሎሚ ከም ኣይለይ ልበይ ሙሉእ ወሲነ፣ ንጽባሓይታ እኮ እየ። ንጽባሓይታ ተሓላፊ መጺኡሲ እንታይ ይብለኒ? "ሙሉጌታ፣ ድሕሪ ሕጂ እዛ መጽሓፍ እዚኣ ከይትሕዛ።" እምቧ። ድሕሪ እኮ ኣብ ቅድሚ ሰብ ኩሉ እየ ዝሕዞ ዘለኹ እኮ። ኣጋጣሚ ከኣ እተን ኣዋልድ ከኣ እተን ጽቡቓት ከኣ ይመጻ። ማለትሲ እቲ መራሕ ሓይሊ ምስኡ እየ ይርእየኒ እዩ ዘሎ ኩሉ ግዜ መጽሓፍ ቅዱስ ከንብብ። ነገር ግን ብርሃን ልክዕ ምስ ኣተወካ ሰይጣን፣ ናይ ሰይጣን መንግስቲ እንታይ ይብል መሲልኩም? እዚ ሰብ ኣምሊጡ ካብ መንግስትና ናብ መንግስቲ ብርሃን ኣትዩ፣ ካብ ጸልማት ናብ ብርሃን ተሳጊሩ ይብሉ። ሃሌሉያ! ካብ ሞት ናብ ህይወት፣ ካብ ጥፍኣት ናብ ናይ ዘለኣለም ምርካብ ተሳጊሩ ይብሉ። ኣነ እኮ ምንም ዝለወጥክዎ ነገር እኮ የለን ኣብ ባህሪ። ነገር ግን እቲ ናይ እግዚኣብሔር ብርሃን ኣብ ህይወተይ ምስ ኣተወ ሰይጣን ሽዑ ክነቓነቕ ጀሚሩ። ሃሌሉያ! እቲ ኣባና ዝጀመሮ ሰናይ ግብሪ ግን እሱ ባዕሉ እዩ ዝፍጽሞ። ኣነ ኸኣ እዚ ዘይበሃል ሓጎስ ኣትዩኒ ሽዑ። ማእለያ ዘይብሉ ሓጎስ። ኣነ ይዝክሮ ናጽነት ክኸውን ከሎ ሰብ ክነብዕ፣ ብሓጎስ ዝኣክል ክነብዕ ይዝከረኒ። እዚ ግን ከምዚ ዝበለ ሓጎስ የለን። ብምንም ዘይርከብ ሓጎስ። ሊሚት ዘይብሉ ሓጎስ። መዐቀኒ ዘይብሉ በቃ ዝፈስስ ሓጎስ። ዋው ኢለ ማለት እዩ። ኣበይ ነይረ እዚ ኢለ እንዳንበብኮ ንጽባሓይቱ ተረኣኽዎ እዚ መጽሓፍ ከኣስ ካልእ። ከመይ ኢለ እዚ እንዳንበብኩ ከምኡ ሓስብ ነይረ ኢለ። ካልእ መጽሓፍ ኮይንኒ። ህያው መጽሓፍ ኮይንኒ። ህያው። ሃሌሉያ። ሃሌሉያ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ሽዑ ነዛ መጽሓፍ እዚኣ ክወስድዋ እንታይ እሞ? ኣነ ኸኣ እግዚኣብሔር ይባረኽ። ነዚ ቃል ዝመቀረኒ ካብ ሽዑ ኒነው ለይትን መዓልትን እየ ዘንብቦ። እዚኣ ወሲዶምለይ ሽዑ። ኣነ ኸኣ ካብ ካልእ ሰብ መጽሓፍ ስቕ ኢሎም ዝሕዝዎ ነይሮም፣ ካብኦም ይወስድ። ለይትን መዓልትን እየ ዘንብቦ። ቃልካ ካብ መዓር ዝበለጸ ንኣፈይ ይምቅራ ዝብል ሓቂ። ናይ እግዚኣብሔር ቃል ህያው እዩ። ናይ እግዚኣብሔር ቃል መስለጢ እዩ። ናይ እግዚኣብሔር ቃል ፈዋሲ እዩ። ናይ እግዚኣብሔር ቃል ይዝንን፣ የሕዊ። ሃሌሉያ። ክፍለ ኢኸ ይበልኩ ካብ ኣዕሩኽተይ። ክፍለ ኢኸ ይበልኩ። ግዜ እንተረኺበ ሽንቲ ቤት ይኸይድ ወይ ኣብ ኮቦርታ ተኸዲነ ለይቲ እዚ ቃል ተንበብኮስ ኣታ ክንደይ ይጥዕም። ኣታ እዚ ናይ እግዚኣብሔር ቃል ክንደይ ይጥዕም። ሃሌሉያ። ካብዚ ቃል እዚ ዝምቅር እኮ የለን። ክትሰምዖ ምቁር፣ ክተንብቦ ምቁር፣ ክትነብረሉ ምቁር። ከም ናይ እግዚኣብሔር ቃል ዝበለ ክቡር የለን። ኣታ ኣበይ ተሓቢእኒ ነይረ ኢለ እዚ። ለካ ነጻ ዘለኹ ኸኣ መስለኒ ነይሩ እምበር፣ ለካ እሱር እየ ነይረ ንባዕለይ። ለካ ኩሉ ሰብ ናጽነት የድልዮ ብሕጂ ኢለ። ናይ ውሽጢ ናጽነት። ናይ ግዳም ናጽነት ክህሉ ይኽእል እዩ። ናይ ውሽጢ ናጽነት ግን ብዘይ የሱስ ክርስቶስ ነጻ ዝበሃል ሰብ የለን። ኩሉ እሱር እዩ። ኣብ እስር ቤት እዩ ዘሎ። ኣብ ባርነት እዩ ዘሎ። የሱስ ምስ ኣተወ ግን ሓራ ምእንቲ ክትወፁ ክርስቶስ እንታይ ጌርኩም እዩ? ሓርነት ኣውፂኡኩም። እዚ ጅግና የሱስ ሓርነት የውፅእ የሱስ፣ ነፃ የውፅእ የሱስ ካብ መንግስቲ ሰይጣን፣ ካብ ሞት ፍርሓት፣ ካብ ሓይሊ ሞት ማንም ሰብ ክሰግሮ ዘይክእል የሱስ ግና ሓይሊ ሞት ሰይሩ ብትንሳኤ እዩ። ሃሌሉያ። ምስኡ ኣተንሲእኒ፣ ምስኡ ድማ ቀሚጥኒ። ወሓጎስ። ሃሌሉያ። እግዚኣብሔር ይባረኽ። ሽዑ ነዛ መጽሓፍ ይወስድለይ፣ ሙሉጌታ ኢሎም ንብ ኣኼባ። ንፈልጠካ እኮ ኢና። እዛ መጽሓፍ እዚኣ ንምንታይ ከም ዝሓዝካያ ንፈልጠካ እኮ ኢና። ጥቕሚ ደሊኻ ኢኻ ሒዝካያ እዛ መጽሓፍ እዚኣ። ጥቕሚ ኣለዋ እዛ መጽሓፍ እዚኣ። ጥቕሚ ዘይብላ እወ ጥቕሚ ኣለዋ ኢለዮ። ሃሌሉያ። ናይ እግዚኣብሔር ቃል ጥቕሚ ኣለዎ። ሽዑ ኸዓ እቲ ደመወዘይ ይወሃብ ነይረ። ክለብ ከኣ ኣብታ ጥቓኻ እዮም ዝገብሩልካ። እተን ገንዘብ ትወሃበን ኣብኣ ኸይድካ ጠላዕ ተጻዊትካ ኣብኣ እየን ዝጠፍኣ። ሽዑ ግን ኣነ ዝሃብተምኩ ኮይነ። መጥፍኢ ይብሉን እቲ ገንዘብ። ስለዚ እወ ጥቕሚ ኣለዎ፣ ረኣይዎ ኢለዮም። ገንዘበይ ተኣኪቡ፣ ህይወተይ ተዓቂቡ፣ እዛ መጽሓፍ እዚኣ ጥቕሚ ኣለዋ፣ ሓንቲ ጎደእትንን። እግዚኣብሔር ኣምላኽ ዝተመስገነ ይኹን። ዋ፣ በል ሕራይ ክነርእየካ ኢና ኢሎምኒ። ስጉምቲ ክንወስደልካ ኢና ኢሎምኒ። ዝወሰድኩም ውሰዱ፣ እቲ ዝኸበረ ረኺበ እየ። እግዚኣብሔር ኣምላኽ ዝተመስገነ ይኹን። መጽሓፍ ይወስዱለይ፣ ገንዘበይ፣ ደመወዘይ፣ በል ደመወዝካ ክንወስዶ ኢና ኢሎምኒ። ካብ ኣእላፍ ወርቅን ብሩርን ሕጊ ኣፍካ ሕሸኒ ጽሑፍ እዩ። ወይ ምረጽ፣ ወይ ደመወዝካ ምረጽ ኢሎምኒ፣ ወይ እዛ መጽሓፍ እዚኣ ምረጽ። ካብ ኣእላፍ ወርቅን ብሩርን እንታይ ኢለ ሓሲበ ሽዑ? ገንዘብ ተሓዝክዎ ምሳይ ክጠፍእ ይኽእል እዩ፣ ከጥፍኣኒ እውን ይኽእል እዩ። እዚ ቃል እዚ ግን የንብረኒ፣ የንብረኒ ኸኣ ኣሎ፣ የንብረኒ ኸኣ ኣሎ። ቃሉ ልኢኹ ፈወሶም፣ ካብ ጉድጓድ ጥፍኣት ድማ ኣናገፎም። ቃል እንዲ ዝልእኽ እግዚኣብሔር፣ ቃሉ ልኢኹለይ በቃ። ክንቀትለካ ኢና ኸኣ ብሉኒ ብኣኼባ። ሰብ ከምዚ እኮ እዩ። ካብታ ክርስቶስ ኣብ ህይወተይ ዝኣቱ ሞይተ እየ። ደሓር እኮ እየ እቲ ቃሉ ኸኣ ጸቢቐ ዝርእዮ። ንእምነት ንምእሳር ጥራይ ዘይኮነ ኢሉ ጳውሎስ፣ ክሳብ ሞት እንታይ ኢሉ? ድሉው እየ ኢሉ። ክርስትና ክሳብ ሞት ድሉው ዝገብር እዩ። ናይ እግዚኣብሔር መንፈስ ይኣትወካ እሞ ንኹሉ ዝባላዕ ሓይሊ፣ ንኹሉ ዘፈራርሕ ሓይሊ ጸጥ የብሎ። እግዚኣብሔር ኣምላኽ ዝተመስገነ ይኹን። የንከራርውኒ፣ መርሒ መስርዕ ደኺሙ። ኣነ ድሕሪ ሕጂ ንዑ ስፖርት ኮይንዎ እዩ፣ ንዓይ ግን ኣነ ኣብ ጸሓይ ዝቕጻዕ ዘለኹ ኢሉ። ድሕሪ ሕጂ ኣነ ኣይቀጽዖን ኢሉ። ኣብ ኣኼባ። ሽዑ እሱ እምቢ ምስ በለ ኸዓ፣ መራሒ ጋንታ ኸዓ ከምኡ ምስ ከደ፣ ረብሪቡ እሱ ኸዓ ንዑ ስፖርት እዩ ዝኾነ ዘሎ፣ ኣነ እየ ዝቕጻዕ ዘለኹ፣ ኣሕሊፈ ኣለኹ ናባኻ ኢሉ። ብኣኼባ እኮ እዩ። መራሕ ሓይሊ ኸዓ ቀቅድሚ እታ ናይ 98፣ 99 ዝነበረ ውግእ፣ ኣሕሊፈዮ እየ ናባኻ ኢሉ ናብ መራሒ በጦሎኒ። እንታይ ኢሉ? ንመን ተኣማሚንካ ኢኻ ስጉምቲ ክንወስደልካ ኢና ኢሉ። እቲ ደብዳብ ከሎ፣ ኣብቲ ደብዳብ ከሎ ዝክርዎ ኢኹም። ኣነ ሽዑ ሚትሮ በዚ ይነድቕ፣ ሚትሮ ኸዓ በዚ ማለት እዩ። ደብዳብ እንዳኾነ ከሎ ዋላ። የሱስ ግን ህያው እዩ። እሱ ተሎ ኩሉ ሓጎስ እዩ በቃ። ኩሉ ሓጎስ እዩ። መከራ እንተኾነ፣ ጸበባ እንተኾነ፣ ናይ ውሑዳት መዓልቲ እምበር፣ ምኽንያቱ ይሰምዕ እየ ኸዓ። ኣዕሩኽተይ ነይሮም ኦፕሬተራት፣ ትኸይድ ከሎ እቲ መልእኽቲ ይሰምዕ እየ፣ ክመጽእ ከሎ ቅድሚ ናብቶም ሓለፍቲ ይነግሩኒ እዮም። ስለዚ እንታይ መጻኒ ተዳልየ እየ ዝጸንሕ። እግዚኣብሔር ሰናይ እዩ። ግን ሓደ ግዜ ብጣዕሚ መከራ፣ ከምዚ ይኹዕት ነይረ፣ በቲ መቕጻዕቲ ምኽንያት። ሚትሮ እየ ንታሕቲ፣ እዚ እዳወይ ኩሉ ቆሲሉ እዩ። ብኡ ኸዓ ውጽኣት ሒዝኒ ኸዓ ብጣዕሚ ዓቢረ ማለት እዩ። እቲ መከራ በርቲዕኒ። ነገር ግን፣ እቲ ናይ ስጋ መከራ ንግዳም እዩ። እንታይ እዩ ዝብል ሃዋርያ ጳውሎስ፣ ኣብ ካልኣይ ቆሮንጦስ ምዕራፍ 4፣ እቲ ሽዓ ዝሓልፍ ቀሊል ጸበባና ማእለያ ዘይብሉ ብሉጽ ናይ ዘለኣለም ሙሉእ ረዚንን ክብሪ የዳልወልና እዩ እሞ፣ እቲ ናይ ወጻኢ ሰብና እንተበስበሰ እኳ፣ እቲ ውሽጥና ኣብ ጸጽባሕ ይሕደስ ኣሎ። ስለዚ ኣይንሕለልን ኢና። ውሽጥኻ ስለ ዝሕደስ ዋላ ሓንቲ ኣይኮነን። ግን ሽዑ ሓደ ብሕቡእ ናይ ኦንሊ ጂሰስ ኣማኒ ነይሩ። ተጋደልቲ ጥራይ ኢና ኸዓ ታዕሊም ነይርና ኣብቲ ግዜ እቲ ማለት እዩ። መጺኡ እንታይ ይብለኒ ምሸት፣ "ንስኻ እኮ ኣይደሓንካን" ይብለኒ ማለት እዩ። "ንስኻ እኮ ኣይደሓንካን" ኢሉ ይነግረኒ ማለት እዩ። ኣብ መጽሓፍ ቅዱስ። ቧ፣ ኣነ ዋላ ሓንቲ ኣይፈልጥን እየ። ትምህርቲ ድሕነት ኣይፈልጥ። ብጣዕሚ ከመይ ፕሪቪሌጅ መሲልኩም ኣብዚ ቤት ኣምላኽ ቃል ኣምላኽ ክትመሃር ከመይ ዓቢ ነገር መስለኩም። ካብ ብዙሕ ነገር እዩ ዝሕልወካ። ኣይትፈልጦን ኢኻ እምበር ካብ ብዙሕ ነገር እዩ ዝሕልወካ። እግዚኣብሔር ይባረኽ። ሽዑ ዋላ ሓንቲ ስለ ዘይፈልጥ በቃ ይነግረኒ ማለት እዩ። ምሸት ጭንቀት ፈጢርለይ፣ ጭንቀት ፈጢርለይ። ቧ፣ ከምዚ ኢለ እቲ መጺኡ እቲ ክብለኒ እዩ፣ ጽባሕ ንግሆ እቲ ከመጺኻ እቲ ክብለኒ እዩ። ካብዚ እንዳተጨነቁ ካብ ዝነብር ምግዳፍ ይሕሸኒ ኢለ። ጭንቀት ፈጢርለይ። ሓደ ናይ ትምህርቲ ሓሶት ምልክቱ ጭንቀት እዩ። ጭንቀት ዝገብረልካ እንተኾይኑ ማንም ትምህርቲ እሱ ናይ ጥልቂ እዩ። ሽዑ በቃ ክገድፎ ኢለ እንዳሓሰብኩሲ ይዝከረኒ፣ ኣብ ገረብ ኮ ኮፍ ኢለ ቀትሪ። ኣምላኽና ግን ህያው እዩ። ኣብ ራእይ ዮሃንስ ዘሎ ቃል ገይሩ ቃሉ ልኢኹ ፈወሶም እንዲ ዝብል። ልኢኹስ ነቲ ዝሃብኩኻ ብርሃን ገረብ እያ፣ ከምዚ ገረብ ትንቀሳቐሲ፣ ነታ ገረብ እስረእያ ዝብል ኣብ ውሽጠይ ይመጽእ ማለት እዩ። እታ ገረብ መን የንቀሳቕሳ ኣሎ? ንፋስ። ነቲ ንፋስ ትርእዮ ኣለኻ ዲኻ? ኣይርእዮን። ግን ከ ግብሪ እቲ ንፋስ ትርኢ ኣለኻ ዶ? እወ፣ ግብረይ ረአ። ነቲ ዘብራህኩልካ ድማ ኣጽኒዕካ ሓዞ። ሽዑሲ ሓሸምሸም ኢሉ እቲ ኢለይ ዝነበረ ነገር ወዲቑ። እግዚኣብሔር ይባረኽ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ክዛረብ ከሎ እኮ ምልክቱ ናይ እግዚኣብሔር ቃል ክመጽእ ከሎ ኣብ ህይወትካ እኮ እንታይ እዩ ዝኸውን መሲልኩም? ዝተሃነጸ፣ ሰይጣን ዝሃነጾ፣ ሰብ ዝሃነጾ፣ ሃይማኖት ዝሃነጾ ብምሉእ ብሓደ ግዜ እንታይ ይኸውን መሲልኩም? ከም ናይ ያሪኮ መንደቕ ሓደሽ ኢሉ ይወድቕ። በኢየሱስ ስም ይውደቕ። በኢየሱስ ስም ይውደቕ። በኢየሱስ ስም ይውደቕ። ማንም ጸላኢ ዝነደቆ ዘበለ፣ ጸላኢ ዝሰርሖ ዘበለ በኢየሱስ ስም ይውደቕ ይብል ኣለኹ። ወዲቑ በቃ። እግዚኣብሔር ኣምላኽ ዝተመስገነ ይኹን። ቃሉ እንዳለኣኸ፣ ዋይ ክፈትወኒ እግዚኣብሔር፣ ዋይ ክፈትወኒ እግዚኣብሔር። ኣነ እንድዒ ከማይ ዝፈትዎ ዘሎ እኮ ይመስለኒ። ከይትቐንኡ ደኣ እምበር እቲ ዘፍቀረና እንዲ ዝብል፣ ዘፍቀረና። ንኡ ነቲ ዘፍቅረና ዘሎ ካብ ሓጢኣትና ብደሙ ዝሓጸበና ንእግዚኣብሔር ኣቦ መንግስትን ካህናትን ክንኮነ ዝገበረና ክብርን ስልጣንን ንዘለኣለም ኣለም ንኡ ይኹን። ኣሜን። ሃሌሉያ። ዘፍቅረኒ ጎይታ፣ ፍትው ዘብለኒ ጎይታ። ከምዚ እንዳፍረሰ፣ ኣዋጃት እንዳፍረሰ፣ ሽዑ ቅድሚ ውግእ በቃ ናይ መዓልታት ጉዳይ እምበር ስጉምቲ ክወስዱለይ ፈሊጠ ነይረ ማለት እዩ። ኣነ ኸዓ ሞት ብሞቱስ ንጎይታ ሞት ይሓይሽ ኢለ። ሞት ብሞቱ ሓደ መዓልቲ እኮ ሕጂ ኣነ ክመውት እየ እኮ። ኣይሓዝንን። እዚ ዝረአ ዘሎ ሕጂ ስጋይሲ ሓደ መዓልትስ ጉድጓድ ተኳዒቱ ኣብኡ ክኣቱ እዩ። ቀባራይ ስራሕ ነይረ። ስራሐይ ቀባራይ ነይረ ሓደ ግዜ። ምቕባር እዩ። እዚ ኩሉ ሰብ ዓብዩ ንእሽቱ ዝኾነ ይኹን ኣብቲ ጉድጓድ። ከሕዝነካ ሰብ። ንጎይታ ሞት ግን ክብሪ እዩ። ሙማት ሙማቱ ኢለ ንጎይታ ሞት ይበልጽ። ብዘይ ብኡ ብስጋ እውን ክመውት እየ። ሓደ መዓልቲ እኮ ክትሞት ኢኺ። ጉድ ኒውስ። ሓደ መዓልቲ እኮ ክትመውት ኢኻ። ዘኪርኩሞ ትፈልጡ ዶ? ጎይታ እንተመጸ ጽቡቕ። ግን ክንከይድ ኢና። ሞት ብሞቱ ግን ንመን? ንጎይታ። ሞት ብሞቱ ንጎይታ ኢለ ማለት እዩ። ሽዑ እቲ ውግእ ኮይኑ፣ እቲ ውግእ ምስ ኮነ፣ ውግእ ተጀሚሩ። ሃር ንሕና ብድሕሪት ነርና ኣቲና ማለት እዩ ናብቲ ድፋዕ። ኣብቲ ድፋዕ ምስ ኣተና፣ ሽዑ፣ እዚ ኣነ ሓኪመ፣ እዚ ሰብ ብጎኒ ይህረም። ብቕድሚት እዩ ዘሎ ጸላኢ፣ ግን ብጎኒ ይህረም። ነቲ መራሕ ሓይሊ ካልኣይ ነይሩ፣ ኢዱ ተሃሪሙ ማለት እዩ። እቲ ዝተሃርመሉ ከዓ ብጸጋም፣ ብጎኒ። ከም ካልኦት ተረኣኽዎም ከዓ ብጎኒ፣ ከመይ ኢሎም ብጎኒ ይህረሙ ኢለ። ማለት ሲ ብቕድሚት እዩ ክመጽእ ዝግብኦ። እቲ ድፋዕ እዩ፣ ብቕድሚት እዩ። ደሓር ወፅየ ተረኣኹ፣ ብየማንናን ብጸጋምናን ሓሊፎም ማለት እዩ። ኦ፣ ኢለ ነቲ መራሕ ሓይሊ ከይደ፣ ምሳና እዩ ዘሎ ኣብቲ ከናለ ማለት እዩ። ብኽልቲኡ እኮ ሓሊፎምና፣ እንድሕር ደኣ ተኸርዲና ሓደ ሰብ ኣይወፅእን ይብሎ ማለት እዩ። እሱ ከዓ ደው ኢሉ ነቲ፣ I mean፣ ብሬድዮ ነቲ ልዕሊኡ ዘሎ፣ ሓሊፎምና ኣለዉ ብሎ ማለት እዩ። ይሓልፉና ኣለዉ ብጎንና። ሽዑ እሱ እውን ውፃእ ኢልዎ። ደሓር ክንወፅእ፣ ሰብ እንዳወፀ እንታይ ትቐርብ? ታንኪ ትቐርብ ማለት እዩ። ታንኪ ትቐርብ። ሕጂ ነዛ ታንኪ እንድሕሪ ስዒባትና ንኹልና እያ ክተጥፍኣና። እታ ታንኪ ናይ ግድነት ሓደ ሰብ ከቃጽል ኣለዎ። ኣነ እቲ መራሕቲ ኣርበጂ ተሪፍና ማለት እዩ። ኩሉ ሰብ እንዳወፀ፣ እንዳወፀ ተሪፍና፣ ኣርባዕቲና ተጥምምት ኣቢልና። እቲ ኣርበጂ፣ እቲ መድፋዕጂ እዩ ክተርፍ ዘለዎ ማለት እዩ። ሕጂ ኣነ እዚ ንኣስኩ ሕልናይ፣ እሱ ክተርፍ ኣነ ክወፅእ ሕልናይ ኣይገበረለይን። ሕጂ እንታይ ይብሎ? በቃ ኣነ ክተርፍ እየ፣ ንስኻትኩም ኪዱ ይብሎም ማለት እዩ። ሻዕ መዓልቲ ክመውት እየ ኢሎ ንዖም ተፋንዮም ማለት እዩ። ሽዑ እታ እሶም ወፂኦም፣ እታ ታንኪ ቅርብ ትብል ክትቀርበለይ ኢለ ተጸብየ። ቅርብ ምስ በለት ከምዘይስሕታ ምስ ኣረጋገጽኩ፣ እዛ ቃታ ስሕብ የብላ ማለት እዩ። ቂም ኢላ ኸዓ እሳ ሱቕ ኣይትብልን። ሽዑ እንታይ ደኣ ቀሪቦም እዮም ዘለዉ። እንደገና ናብቲ ድፋዕ፣ ናብቲ ከናለ ኣቱ ኣንደር ነይሩ፣ ናብኡ ይኣቱ ማለት እዩ። በቃ ሓሊፎም እዮም ብኽልቲኡ። ስለ ቁሩብ ግዜ ኸዓ ስለ ዝወሰደ ሓሊፎም እዮም ማለት እዩ። ሽዑ ንዓይ ሪኦምኒ ስለ ዘለዉ ኣብቲ ዘለኽዎ ኣንደር ቡምባ እትውሉ ማለት እዩ። ቡም ይብላኡ። በቃ ከምዚ ዝሞት ገለ ዝተሃረምኩ መሲልኒ ፍትሽ ተበልኩ፣ ጸልማት ኢኻ ገለ ዘየለ። መጺኦም ከዓ እዚ ብረት ገይሮም፣ ፍትሽዎ ማለት እዩ። ሽዑ ኸዓ ተፈተሽኩ ኸዓ ዝኾነ ዘየለ። ሕጂ የለውን ይብል ማለት እዩ። ፈትሾ ይብሎ፣ የለውን፣ ዋላ ሓደ ሰብ የለን ይብል። ደሓር ጽንሕ ኢለ ማለት እዩ። ተረኣኹ ካልእ ሰብ ከዓ ውሽጢ ኣሎ። ወንታይ ደኣ ትገብር ኣለኻ ኣብዚ ብሎ ማለት እዩ። ኣነ ዕጥቂ የብለይን፣ እታ ኣርበጂ ጥራያ፣ እሳ ከዓ ኣኪሰያ ማለት እዩ። ሶ እንታይ ደኣ ትገብር ኣለኻ? ሰብ እኮ ውፅእ ይብሎ ማለት እዩ። ኣይፈለጥኩን ኣብዚ እንዴ ጸኒሐ ብል ዓብ ሰብኣይ። ልዕሊ 60 ገለን ይኸውን ማለት እዩ። ደሓር በቃ ሽዑ ናቱ ግን ኣለዎ፣ ቡምባ ኣለዎ። እንታይ ኢለ ይሓስብ? ካብ ንሳቐ፣ እዛ ሰዓት ትኸይድ ኣላ። ኣነ ኸዓ፣ እንታይ ከሳቑዩና እዮም ይብል ማለት እዩ። ሕጂ እታ ሓንቲ ዘላትና ኣማራጺ ርእስና ምጥፋእ እያ። ተሒዞምና ከሳቑዩና እዮም። ሽዑ እንታይ ኢለ ይሓስብ ኣለኹ? ቡምባ ገይረ በቃ ርእስና ክነጥፍእ ማለት እዩ። ሽዑ እንታይ ዝብል ቃል መጺእኒ መሲልኩም? ቃሉ ይልእኽ እሞ እንታይ ይገብር እግዚኣብሔር? ይፍውስ። እግዚኣብሔር ኣምላኽ ዝተመስገነ ይኹን። ህድእ በል እሞ ኣነ ኣምላኽካ ምዃነይ ኣስተውዕል። ህድእ በል እሞ ኣነ ኣምላኽካ ምዃነይ ኣስተውዕል ዝብል ቃል ይመጻኒ ማለት እዩ። ዋው፣ ገለ ኢለ ሽዑ በቃ ናይ እግዚኣብሔር ነገር ሽዑ ዘኪረ ማለት እዩ። ምስቲ ኩነታት ሲ ይዝክርኒ ኢኻ። ናይ እግዚኣብሔር ነገር ዘኪረ፣ በቃ፣ ስቕ ኢለ ማለት እዩ። ግን እግዚኣብሔር ቃል ተዘይልእኸለይ ነይሩ ግን ኣብኣ ርእሰይ መጥፋእኹ ማለት እዩ። ሽዑ ምስ ደንጎዩ ኸዓ ኣብቲ ከናለ ክመሓላለፉ ጀሚሮም እሞ እንታይ ይብሎ? ኣነ ክወፅእ እየ፣ እንድሕሪ ንዓይ ዝኾነ ነገር ዘይገይሮምኒ ክፅዋዓካ እየ። እንድሕሪ ዝኾነ ነገር ገይሮም ግን ካብዚኣ ከይትወፅእ ዕድልካ ትርእዩ ይብሎ ማለት እዩ። ይወፅእ፣ ኦ ኢሎም ይሕጎሱ። በቃ ተሓጒሶም። ሽዑ ደቅስ ኣቢሎም፣ ንዓይ እኮ ደቅስ ኣቢሎም፣ እዛ ብረቶም ኣቀባብል ኣቢሎም ኣብዚኣ ማለት እዩ። ዓይነይ ዕምት ኣቢለ ሽዑ ዝነበራኒ ሓጢኣት ገለ ትንሳሕ ትንሳሕ ኣቢለ ጎይታ ነፍሰይ፣ ኣደይ ዘኪረ ሽዑ። ኣደይ ተዘኪራትኒ፣ ወይ ኣደይ ገለ ኢለ፣ ጎይታ ነፍሰይ ተቐበልካ ኢለ። በዚ እኳ እዩ ነይሩ ሓደ ሰብ እንዳጎየ መጺኡ፣ ብስም እግዚኣብሔር ነዚ ሰብ እዚ ገለ ከይትገብሮ፣ ብስም እግዚኣብሔር ነዚ ሰብ እዚ ገለ ከይትገብሮ። 2004 ኒውዚላንድ ምስ ኣተኹ ኣልማዝ ፍስሃየ ትበሃል ወንጌላዊት፣ ኣልማዝ ፍስሃየ ፓስተር ትፈልጣ ዶ ትኸውን? ኣብዚ ኣልማዝ ፍስሃየ ትበሃል መጽያ ኒውዚላንድ። እታ ዝነበርኳ ኩላ ኩነታት ዘርዚራ፣ ሞት ሞት ኣብ ሸተሉ፣ ዋላ ሓደ ሰብ ክወጻሉ ዘይክእል፣ ዋላ ሓደ ሰብ ከድሕነካ ዘይክእል፣ ኣነ እግዚኣብሔር ኣምላኽካ ግና ወሪደ ኣድሒነካ። ሃሌሉያ፣ ሃሌሉያ። ምድሓን ናይ እግዚኣብሔር እዩ። ምድሓን ናይ እግዚኣብሔር እዩ። ምድሓን ናይ ኣምላኽና እዩ። ሽዑ ኣዝር ኣቢሉ ተኣዚዙ እንዲ ካብ ላዕሊ። ሽዑ ኣብ ውሽጠይ እንታይ ዝብል ድምፂ መጻኒ? ኣብ ውሽጠይ እኮ እዩ። ብስጋ ሞይትካ ኢኻ፣ ካብ ሕጂ ንነው ግን ንዓይ ኢኻ ትነብር። ብስጋ ሞይተ እየ ሻዕ፣ ንጎይታ ግን ክነብር ገይርኒ። ስሙ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ከምዚ ገይረ ንሰብ ክነግሮ ከለኹ ኣነ ኸዓ ይሕደስ። ሃዋርያ ጳውሎስ፣ 7 ሚኒት ኣለኒ። ሃዋርያ ጳውሎስ ንጢሞቴዎስ ከምዚ ኢልዎ፣ ካልኣይ ጢሞቴዎስ ምዕራፍ 1 ቁጽሪ 6ን 7ን። በዚ ምኽንያት እዚ ኣምላኽሲ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይሃበናን እሞ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ። እንታይ ክትገብሮ? እንታይ ክትገብሮ? እንታይ ክትገብሮ? ሃዋርያ ጳውሎስ ውህበት ተዋሂቡ ኣሎ ጢሞቴዎስ፣ ነገር ግን እንታይ ክገብሮ ደልይዎ? ክሕድሶ ደልይዎ። በቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ተግብሮ፣ ኣሐድሶ። Stir up, fan it into flame። ኣንበድብዶ፣ ካብ ንእሽቶ ሓዊ ናብ ምንታይ ግበሮ? ናብ ዓዊ ሓዊ ቀይሮ። እግዚኣብሔር ኣብ ውሽጥና ሓዊ ቀሚጡ ኣሎ። እቲ ሓዊ ግን ምንብድባድ፣ ሃልሃል ምባል ግን ናይ መን ግደ እዩ? ናትና ግደ እዩ። ብምሕዳስ ሓሳብ እንታይ ግበር ኢልንዎ? ተለወጥ ኢሉ። ምሕዳስ እንታይ ትገብር? ውዕለት እግዚኣብሔር ክነግር ከለኹ ውሽጠይ ተኸውን ምስለኩም ይሕደስ። ውሽጥኻ፣ ኣሃ፣ እግዚኣብሔር እባ ካብ ክንደይ ሞት ይድሕነኒ። ኣሃ፣ ዕላማይ እባ ናይ ዘለኣለም ህይወት እዩ። ኣሃ፣ ተዳልየለይ ዘሎ እባ ክብሪ እዩ። ካብዚ ቀንጠ መንጢ ትወፅእ ማለት እዩ። ካብዚ ክንቲ ምንቲ እንታይ ትኸውን? ትወፅእ። ጢሞቴዎስ እኮ ኣምላኽ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት እንታይ ገበረናን? ኣይሃበናን። እሞ እያ ትብል ተቓላባ። ብጣዕሚ ኣገዳሲት ቃል እያ። እሞ በቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ተግብሮ፣ ኣሐድሶ፣ ኣለዓሎ፣ ኣነቓቕሓዮ። በቲ ኣባና ዝመጸ ቃል እንታይ ንኸውን? ንነቓቓሕ። ብልሳን ብጽላይ ድማ እንታይ ንኸውን? ንነቓቓሕ። ምስቲ ክቡር መንፈስ ቅዱስ ሕብረት ብምግባር ድማ እንታይ ንኸውን? ንነቓቓሕ። ምኽንያቱ ዓበይቲ ተግዳሮት ኣለዉ ኣብ ህይወትና። ዓበይቲ ነገራት ኣለዉ። ንኸይንነቓቓሕ ኣብ ዙርያና ዝመፁ ነገራት ኣለዉ። ውሽጥና ግን ክነቓቓሕ ጥራይ ዘሎ። ምኽንያቱ ኣብቲ ናይ ውሽጢ ሰብና ብሓይሊ እንተዘይበርቲዕና ብርቱዕ ይበልዓካ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ቃሉ ይልእኹ እሞ እንታይ ይገብረና? ይፍውሰና። ቃሉ እንዳለኣኸ እንታይ ይገብረና? ይፍውሰና። እግዚኣብሔር ኣምላኽ ዝተመስገነ ይኹን። ንሓድሕድና ድማ እንታይ ንገብር? ንነቓቓሕ። ከምዚ ሕጂ ኣነ ምስክርነት ዝነግረኩም ዘለኹ እንታይ ክትኮኑ እዩ? ክትነቓቕሑ። ምኽንያቱ ውሽጣዊ ሰብና እንተ ዘይበርቲዑ፣ ውሽጣዊ ሰብና እንተ ዘይሓይሉ፣ ውሽጣዊ ሰብና እንተ ዘይስዒሩ፣ መዓት ተባላዕቲ እዮም ዘለዉ። ስለዚ እንታይ ይብሎ ኣሎ? መንፈስ ፍርሒ ኣይተቐበልናን። ነገር ግን እንታይ ክትገብር ኣለካ? ውሽጥኻ እንታይ ክትገብሮ ኣለካ? ክተላዕሎ ኣለካ። ብናይ እግዚኣብሔር ቃል ክተላዕሎ ኣለካ። ብጸሎት እንታይ ክትገብሮ ኣለካ? ክተላዕሎ ኣለካ። ብሕብረት ኣሕዋት እንታይ ክትገብሮ ኣለካ? ክተላዕሎ ኣለካ። ብምግልጋል ክተላዕሎ ኣለካ። እቲ ውሽጥኻ ዘሎ ውህበት ኣምላኽ እንታይ ክትገብሮ ኣለካ? ክተላዕሎ ኣለካ። ክትሕድሶ ኣለካ። ስቲር ኣፕ። ድማ ክርስትና ናይ ገድሊ እዩ። ናይ ዝጋደሉ ሰባት እዩ። እግዚኣብሔር ኣምላኽ ዝተመስገነ ይኹን። ሃዋርያ ጳውሎስ ሰናይ ገድሊ እምነት እንታይ ገይረ ኢሉ? ተጋዲለ ኢሉ። ገድሊ ውሽጥኻ ክትሕድስ ተደሊኻ እንታይ ክትገብር ኣለካ? ክትጋደል ኣለካ። ተጋዳላይ ኢኻ እስኪ በሎ ብጥቓኹም ዘሎ። ተጋዳሊት ኢኺ በልዎ። ናይ ጽቡቕ ገድሊ ተጋደል በልዎ እስኪ። ተጋደል በልዎ። ኣብቲ 4 እንታይ ኢልዎ? ካልኣይ ጢሞቴዎስ 4:7፣ ሰናይ ገድሊ ተጋዲለ፣ እቲ ጉያ ወዲኤ፣ ነታ እምነተይ ሓልየ ኢሉ። ትጋደል። ክርስትና ናይ ዝጋደሉ እዩ። ክርስትና ክትጋደል እንድሕር ዘይቆሪጽካ ክርስትና ኣይኮነን። ገድሊ ኣሎ። ምኽንያቱ መንፈስ ሓይልን ፍቕርን ቅጽዓትን እምበር መንፈስ ፍርሃት ኣይተቐበልና። ዘፍርሆ ሓይሊ ኣለዎ፣ ግን ከ እንታይ ትገብሮም? ትጋደሎም። ኤጳፍራስ እንታይ እዩ ዝገብር ነይሩ? ሙሉኣትን ርዱኣትን ክኾኑ ብጸሎት እንታይ ይገብረሎም ነይሩ? ይጋደለሎም ነይሩ። ትጋደል። ንናይ ጸልማት ሓይሊ እንታይ ትገብር? ትጋደል። እግዚኣብሔር ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። ክብሪ ንእግዚኣብሔር ይኹን። በኢየሱስ ስም መንፈስኩም ይለዓል። በኢየሱስ ክርስቶስ ስም መንፈስኩም ይተሓደስ። በኢየሱስ ክርስቶስ ስም ካብ ሓይሊ ናብ ሓይሊ ተለወጡ። በኢየሱስ ክርስቶስ ስም። መንፈስ ምህለላ፣ እስከ ኩላትኩም ኣልዕሉ። መንፈስ ምህለላ ብሽም የሱስ ክርስቶስ ስም ኣብ ነፍሲ ወከፍኩም መንፈስ ምህለላ ይኣቱ ኣሎ። ብጎይታ ብየሱስ ክርስቶስ ስም፣ ከምታ ኣብ ዝሩባቤል ዝነበረ መንፈስ ምህለላ ብጎይታ ብየሱስ ክርስቶስ ስም ኣብ ኢያሱን ዝኣተወ፣ ብጎይታ ብየሱስ ስም መንፈስ ምህለላ ይእቶ። መንፈስ ጸሎት ይእቶ። ከም ኤጳፍራስ ዝጋደል መንፈስ ይእቶ ብሽም የሱስ። እግዚኣብሔር ኣቦ የመስግነካ ኣለኹ። እግዚኣብሔር ኣቦ የመስግነካ ኣለኹ። ቃልካ ትልእኽ ትፍውስ። ዝሓመመ ብምሉእ ይፈወስ። ዝደኸመ ብምሉእ ይበርትዕ። እግዚኣብሔር ወይ ተባረኽ። ብኢየሱስ ክርስቶስ ስም ኣሜን።